ከዕለታት ሓደ ግዜ እዩ። ኣብ 2015 ዓመተ ምህረት ኣቢሉ ፌበን ካብ ኤርትራ ብምውፃእ ናብ ኣዲስ ኣበባ ዝተሰደደት። ፌበን ትፈልጦ ሰብ ስለ ዘይነበራ ኣብ ዝተፈላለየ እንዳ ሻሂ ከምኡ እውን ኣብ ናይ ሰብ ገዛ እናሰርሐት እንጀራኣ ተማዕብል ዝነበረት። ናብራ ኣዲስ ኣዝዩ ከቢድ ስለ ዝኾነ ሓደ ሓደ እዋን እውን ከይተደረረት ትሓድረሉ እዋን እውን ነይሩ። ካብ ግዜ ናብ ግዜ እናበለት ግን ሓደ እዋን ኣብ ፌስቡክ ሓደ ይከኣሎ ዝበሃል ኣድ ብምሕታት ብቴክስትን ብቮይስን ብምልምማድ ካብቲ መንእሰይ ተስፋታት ክትረክብ ጀመረት። ይከኣሎ ንፌበን ብስእሊ እንተዘይኮይኑ ብኣካል ኣይፈልጣን እዩ። ነታ ፋሕጠርጠር ኢላ ትነብር ዝነበረት ፌበን ድማ 100 ዶላር ኣብ ወርሒ ክሰደላ ጀመረ። ፍቕሪ ፌበን ይከኣሎን ድማ እናወሰኸ መጸ። ሓደ እዋን ብቴሌፎን ብምድዋል ንኽሕፀያ ክመጽእ ምዃኑ ንኣዲስ ኣበባ ብቓላቱ እዩ ዝተዛረባ። ፌበን ኣብዚ ሰዓት ኣዝያ ተሓጐሰት። ንሳ ብጀካ ንካናዳ ከመይ ጌራ ትኣቱ ካሊእ ሕልሚ ኣይነበረን። ከምዚ ክገብራ ዝኸኣለ ድማ ነታ ዓይነ ስውር ዝኾነት ኣዲኣ ከምኡ እውን ነቶም ምንኣሳ ዝኾኑ የሕዋታ ንምእላይ እዩ ነይሩ ቀንዲ ዕላማኣ። ይከኣሎ ንኣዲስ ዝመጸሉ ግዘታት ስለ ዝቐረበ ፌበን ኣብ ገዝኣ ብምዃን ዝተፈላለየ ዲኮራት ንገጻ ብምልካይ ምቅርራባት ትገብር ነይራ። ሰንበት መዓልቲ እዩ። ይከኣሎ ነዲስ ብምዕላብ ናብቲ ፌበን ዝነበረቶ ገዛ ብምእታው ናይ መጀመርታ ርክቦም ዝተረኣኣዩ። ፌበን ኣዝያ ተሓጐሰት። ይከኣሎ እውን ኣዝዩ ተሓጐሰ። ካብቲ ዝነበረቶ ፌበን ገዛ ናብ ሓደ ሆቴል ብምቕያር ፍቕሮም ሓደ ኢሎም ፈለምዎ። ድሕሪ ሰሙን ኣቢሉ ሕፀ ብምክያድ ምስታ ጽቡቕ ግርማ ዘለዋ ጎርዞ ኣካላታ ብምድሕሳስ ፍሉይ ስምዒት እዩ ዝገበረ። ፌበን ዝኾነ ወዲ ተባዕታይ ቀሪባ ኣይትፈልጥን እያ። ኣብ ህይወታ ሙሉእ ይከኣሎ ጥራሕ እዩ ነቲ ዓቂባቶ ዝነበረት ድንግላ ዘረከበቶ። ግዘታት እናተወድኡ ስለ ዝኸዱ ይከኣሎ ሻንጥኡ ኣልዒሉ ንካናዳ እዩ ዘበለ። ፌበን ነቲ ተፍቅሮ ይከኣሎ ምፍላያ ክትናፍቆ እያ ዝኸኣለት። ኣብ ሰሙን ሰለስተ ግዘ ምሸት ምሸት ብምድውዋል ድማ ሃናጺ ሓሳባት የካፍላ ነበረ። ፌበን ቅድሚ ኩሉ ዝረኣያ ነገር እንተኾይኑ ብዛዕባ ፕሮሰስ እዩ። ይከኣሎ ጎኒ ጎኒ ኣብ ካናዳ ምስ ሓንቲ ጎርዞ ፍቕሪ ስለ ዝጀመረ ነታ ለዋህ ፌበን ክርስዓ እዩ ዝጀመረ። ሓደ እዋን ድማ ኣብ ጣውላ መስተ ብምቕራብ ንፌበን ብምድዋል ብቪድዮ ክትዕልሎ ተማሕፀና። ፌበን ጸገም ከም ዘይብሉ ብምግላጽ ህንጡይ ፍቕራ ንምግላጽ ከምኡ እውን ብዛዕባ ፕሮሰስ የስልጦ ኣሎ ዶ ይኸውን ዝብል ርድኢት ሒዛ ኣብ ዓራት ኮፍ ኢላ እዝና ክትጸሉ ጀመረት። ይከኣሎ ዘረብኡ ፈለመ። ኣነ ንዓኺ ብጣዕሚ እየ ዘፍቅረክን ዝፈትወክን፣ ሕጂ ድማ ሓደ ዘሐጉሰኒ ጉዳይ ክትገብርለይ ኢኺ ክብል ንፌበን ሓተታ። ፌበን እንታይ ይብል ኣሎ ኣይተረድኣን። ይከኣሎ ሓወይ ንዓኻ ዘሐጉስ ክገብር ፍቓደኛ እያ። ቀልጢፋ ተሓወኸት ዘረባ ይከኣሎ ንምስማዕ። እንታይ ድየ ክብለክ ደልየ? እቲ ጅኑስ ጌርክዮ ዘለኺ፣ እታ ረቃቕ ቢጃማ ቀይርያ፣ ብድሕሪኡ ክነግረክ እየ። ፌበን ትእዛዝ ይከኣሎ ንምግባር ከም ብሓድሽ ቢጃማ ተኸዲና ኣብታ ዝነበረት ዓራት ኮፍ በለት። ይከኣሎ ሓወይ ከመይ ከለኻ? ድሃዩ ንምፍላጥ ሕቶ ሓተተቶ። ጽቡቕ ኣለኹ፣ ሕጂ ዝብለክ ጥራሕ ግበሪ ትርር ኢሉ ተዛረባ። እዋ ድሓን ዲኻ ግን ኣሻቒልካኒ እኮ ዳግማይ ሕቶ ሓተተቶ። ነቲ ተኸዲንክዮ ዘለኺ ረጂ ኣውፅእዮ፣ ካብ ዘይንራኸብ ድማ ብዙሕ ኢና ጌርና። ዕጋበቱ ንምብጋስ ቀዳማይ ሕቶ ደርበየላ። እዋእ፣ ኣንታ ይከኣሎ ሓወይ፣ እምበርከ ካባኻ ድዩ ዝወጽእ ዘሎ እዚ ዘረባ? ክትብል ዝተሰምዓ ተዛረበቶ። ካባይ እምበር ካብ መን ደኣ? ኣነ ዶ ኣይኮንኩን ምሳኺ ዘለኹ? ዝብለኪ ጥራሕ ግበሪ ኢሉ መስትኡ እናጨለጠ ክፉእ ተግባር ናተይ ኢሉ ተተሓዞ። ኣንታ ይከኣሎ ሓወይ፣ በጃኻ፣ በጃኻ፣ ኣነ ናትካ ዶ ኣይኮንኩን? እናነበዐት ለመነቶ። የማናይ ኢዳ ሓፍ ብምባል ነቲ ሸፊንዎ ዝነበረ ረጂ ብምእላይ ኣጥባታን ኣፍልባን ብምንጻፍ ጻሕ እዩ ዝበለ። እንተ ይከኣሎ ብስምዒት ተጎኒፉ፣ ዋው፣ እተን ዝፈትዎ ነጥባትኪ ሓሰይቲ ኣይረኸባን፣ ሕጂ ድማ ንስኺ ኣብ ክንዳይ ኮንኪ ብኢድኪ ጌርኪ ድረዝዮ። ክፉእ ዘረብኡ እንደገና ቀጸለ። ኣታ ይከኣሎ ሓወይ፣ ከመይ ጌረ? እዋእ፣ ንዓይ ኣይትፈትወንን ዲኻ? በጃኻ ይከኣሎ ሓወይ። እንደገና መሊሳ ኣመና እንዳነበዐት ለመነቶ። ኣቲ ቆልዓ፣ ዝብለኪ ዘለኹ ጥራሕ ስምዒ። ናይ ምፍርራሕ ቃላት ተዛረባ። እታ ኣብ ብርቱዕ ፍርሒ ኣትያ ዝነበረት ፌበን ኣእዳዋ ኣብ ኣጥባታ ብምድህሳስ ትእዛዙ ክትገብር ጀመረት። ስምዒት ይከኣሎ እናኣረገ መጸ። ኣመና እንዳወሰኸ መጺኡ። ሰትዩ ስለ ዝነበረ ኣፉ እናዕረምረመ፣ ሕጂ ድማ እቲ ጌርክዮ ዘለኺ ታይ ተውጽዮ? ጥራሕ ነብስኺ ኩኒ። ኣመና ዘስንብድ ዘይተጸበየቶ ዘይሓሰበቶ ዘረባ ተዛረበ። እዋእ፣ ሕጅስ ተብዝሖ ዶ ኣለኻ ሓቀይ? ስድራይ እኮ እየ ክኣሊ ይደሊ እየ። በጃኻ ግደፈኒ፣ ሞት እንተበልኩ ኸማን ኣይውዕሎን እየ። ተቢዓ መለሰትሉ። እዋእ፣ ኣንቲ ኣነኸ ስድራይ ክኣሊ ኣይደልን ድየ? እቲ 100 100 ዝሰደልኪ ዘለኹ ወርሒ ወርሒ ማቴኔላ እንዳፋሕፋሕኩ እኮ እየ ዝሰደልኪ ዘለኹ። ንስኺ ግን ብኣይ ትጻወቲ ኣለኺ ምሽ? ጥራይ ሕጂ ዝብለኪ ግበሪ። ፌበን ኣዝያ ተዋጠረት። ካብ ክልተ ኣዒንታ ንብዓት ብምውሓዝ ንኣካላታ ከጠልቅዩ ዝኸኣለ። ከምቲ ዝበላ ድማ እንዳነበዐት ክዳና ብምእላይ ጥራሕ ነብሳ ኾነት። ዋው! ኣሰይ! ክንደይ ደኣ ክጽብቕ እዩ! እቲ ሮማዲ ድማ ኣልዕልዮ። ጽዩፍ መልሓሱ እናሓወሰ ስምዒታቱ ሰማይ ኣረገ። ኣብ ነብሲ ወከፍ ትገብሮ ዝነበረት ድማ ስክሪንሾት ብምግባር ስእልታት ይሕዝ ነበረ። እንተ ፌቡ ግን ብንብዓት ተሓጸበት። እንዳሰሓቐ ከም እንደገና፣ ፌቡ ንስኺ ናተይ ስለ ዝኾንኪ እዛ ናይ መወዳእታ ዝብለኪ ተግባር ጥራሕ ግበርያ። ክልተ ኣጻብዕትኺ ኢሉ ምስ ጀመረ፣ እዋእ ሕጅስ ኣብዚሕካዮ ዶ? ኢላ ሃንደበት ተዛረበት። መን? ኣነ ኣብዚሐዮ? 100 200 ዶላር ኣብ ወርሒ ክሰደልኪ ከለኹ ደኣ ከምኡ ዘይበልኪ፣ ኣብዚሕካለይ ዘይበልኪ እንተዘይኮይኑ እቲ ፕሮሰስ ጀሚረዮ ዘለኹ ካንስል ክብሎ እየ። ዳግማይ ኣፈራርሓ። ፌበን ዓይና ዓሚታ እቲ ዝበላ ነገር ኣተወቶ። ከምቲ ዝበላ ንሳ ድማ ከየጉደለት ከይወሰኸት እያ ዝገበረት። ኣዒንታ ግን ብንብዓት ተሓጸበ። ናይታ ጓል ኣንስተይቲ ንብዓት ዕሽሽ ዘይበሎ ይከኣሎ ብዙሕ ዘይበሃሉ ነገራት ንኽትገብር ኣገደዳ። ዘገርም ረሳሕ መልሓሱ ዝተዛረባ ፌበን እንታይ ትገብር ኣላ ኣይተረድኣን። ኣብ መወዳእታ ግን ተቢዓያ መሊሳትሉ። ኣፋ ከፊታ መሊሳትሉ። ኣንታ ረሳሕ ብዕሉግ፣ ከማኻን ዝወዲ ከማኻን ዝበሉ ሰባት እዮም ንዓና ኣራኺሶምና። ብሰንኪ ድኽነትና። ንምንታይ ብሰንኪ ድኽነተይ ትጻወተለይ? እንዳበለት ፊቕፊቕ ኢላ ኣብ መንጎ በኸየት። ወዮ ይከኣሎ ኩሉ ስክሪንሽት ስለ ዝገበሮ ብርእሱ ተኣማሚኑ ካዕኻዕ ኢሉ ብምስሓቕ፣ እዚ ክትገብርዮ ዝጸናሕኺ ኣብ ፌስቡክ ሼር ኢለዮ ኣለኹ፣ ተሓጎሲ ድማ ብዝብል እከይ ተግባሩ ናብ ፌስቡክ ሼር ዝበሎ። ፌበን ኣዝያ ሰንበደት። ደሓን መዓልትኻ ተጸበ ብምባል ሞባይላ ደርብያ ሸዋሕ ዘበለታ። እንተ ይከኣሎ ግን ካዕኻዕ ኢሉ ብምስሓቕ ንበይኑ ኮይኑ ሰሓቐ። ፌበን ህይወታ ተዘራሪጉ። ብሰባት ተፈንፊና፣ ካብ ሰባት ተፈንጪላ ትነብር ኣላ። ቅድሚ ዝኾነ ነገር ምግባርካ ኣቐዲምካ ምሕሳብ ከድልየካ እዩ። ኣሕዋተይ፣ ኣቐዲምኩም ሕሰቡሉ። ዛንታ ፌበን ዘሕዝን ፍጻመ።